ኣብ 2015 ዓመተ ምህረት ኣብ መላእ ዓለም ዝርከቡ ብዙሓት ሰባት ናይ ተቃውሞ ሰሌዳታት ሒዞም ብዛዕባ ሓደ ጀግና አንበሳ ሓዘኖምን ተቃውሞምን ንምግላጽ ናብ ኣደባባይ ወፂኦም እዮም። እዚ ኣብ ምድሪ ዚምባብዌ ዝነገሰን ኩርዓት ጸለምቲ ዝነበረን አንበሳ ሲዝል ዘሕዝን ታሪኽ እዩ። ግዝኡ ብ2002 ዓመተ ምህረት ነይሩ። ኣብ ሃገራዊ ፓርክ ዋንጌ ዚምባብዌ ሓደ ንመጻኢ ዓለም ብምሉእ ስሙ ትጽዋዓሉ ሓደ ፍሉይ አንበሳ ተወሊዱ እዩ። ሴሲል ኣብ ህፃንነቱ ብዛዕባ ክፍኣት ዓለም ይኹን ብዛዕባ ናይ መጻኢ ፈተና ምንም ዝፈልጦ ነገር ዋላ እኳ እንተዘይነበሮ ናይ ቁልዕነት ግዝኡ ኣብ ሕቑፉ ዲዩን ምስ ሓው ሊዮናርድን ኣብቲ ፓርክ ከም ልቡ እናተንቀሳቐሰ ኣሕሊፍዎ እዩ። ገና ካብ ቁልዕነቱ ጀሚሩ ሴሲል ካብ ካልኦት ኣናብስ ዝተፈለየ ባህሪ ነይርዎ እዩ። ልዑል ዓርሰ ምትእምማን ዘለዎ ፍርሒ ዝበሃል ነገር ዘይፈልጥ አንበሳ ክኸውን እንከሎ ብተፈጥሮ ሕጊ መሰረት ካብ ዝውለዱ ኣናብስ ንመሪሕነት ዝበቕዑ ኣዝዮም ውሕዳት እዮም። ሴሲል እውን ንዓብ ዕላማት ተፈጥረ ዝመስል ሓያል ኮይኑ ክዓቢ ክኢሉ እዩ። ናይ ሴሲልን ናይ ሓው ሊዮናርዶን ጥምረት ፍሉይ ዝነበረ ክኸውን እንከሎ እቶም ክልተ ኣሕዋት ከም ሓደ ኣካልን ከም ሓንቲ ነፍስን ይረኣዩ ጸኒሖም እዮም። ዋላ እኳ ሊያንደር ብዕድመ ዓብ ይኹን እምበሪ ናይ መሪሕነት ባህሪ ግና ኣብ ሴሲል ይረአ ጸኒሑ እዩ። ኣብ ገዛ ሃደን ይኹን ዝሃደንዎ ኣብ ዝምገብሉ እዋን ኩል ግዜ ቅድሚት ዝወስድ ሴሲል እዩ። እዚ ናይ ቁልዕነት ግዝኦም ኣዝዩ ጥዑም ይኹን እምበሪ ተፈጥሮ ግና ንሃታ ሕጊ ኣለዋ እሞ ኣዲኦም ብሞት ክስእንዋ ተገዲዶም እዮም። ኣብዚ ግዜ ክልቲኦም ኣሕዋት ዓብ ናይ ልቢ ስብራት ኣጋጢምዎም እዩ። ኮይኑ ግና ካብዚ ዝኸፍአ ካልእ ፈተና ካብ ቅድሚኦም ይጽበዮም ጀሚሩ እዩ። ናይቶም ደቁ ዓርሰ ምትእምማን ጥንካረን ዘስተውዓለ ኣቦ ቁርብ እንተዓብዮም ንግዝኣቱን ንዝፋኑን ስጋኣት ከም ዝኾኑ ንግስንኡ ከም ዝምንዝዕዎን ስለ እተረድኦ ነቶም ክልተ ኣሕዋት ልክዕ ከም ጸላኢ ካብ ግዝኣቱ ከጥፍኦም ተላዒሉ እዩ። ሓደ መዓልቲ ሴሲል ሃገር ሰላም ኢሉ ኣብ ግዝኣቱ እናተዘዋወረ እንከሎ ናይ ባዕሉ ኣቦ ዘይተጸበየ መጥቃዕቲ ይገብረሉ እሞ ሴሲል ኣብ ጭንቂ ካብ ኣፍ ሞት በፂሑ ብሂወት ተሪፉ እዩ። በዚ ምኽንያት ድማ ካብ ዝዓበይሉን ስድራ ቤቶም ኢሎም ካብ ዝኣመኑሉን ዕስለ ናብስ ልቦም ተሰብረ ሴሲልን ሓው ሊዮናርዶን ብግፍዒ ካብ ትውልዲ ቦትኦም ርሒቖም ክስገቡ ተገዲዶም እዮም። እዛ ኣጋጣሚ እዚኣ ነቶም ክልተ ኣሕዋት ናይ ህይወቶም ቀዳማይን ዓብን ፈተና ኮይኑ እዩ። እንተኾነ ግና ኣብዚ ጸጋም ግዜ ውሽጢ ሓደ ዘጸናንዕ ነገር ተረኺቡ እዩ። ንሱ ድማ ናይቶም ክልተ ኣሕዋት ዘይምፍልላይ እንትኾን ኣብ ስደት ዘመኖም መግቢ ሃዲንካ ምርካብ ናይቲ መዓልቲ ዓብ ፈተንኦም ኮይኑ ጸኒሑ እዩ። ቀደም ኣብ ስድራ ቤት ከለዉ ተደላዲሎም ኣብ ግዝኣቶም ይበልዕዎ ዝነበሩ መግቢ ተሪፉ ናይ ካልኦት እንስሳት ትርፍራፍ ክለቕሙ ተገዲዶም እዮም። ንሱ እውን እንተዘይተረኺቡ ብዘይ ምንም መግቢ ይንከራተቱ ጸኒሖም እዮም። ሓደ ግዜ ዝሞተ እንስሳ ረኺቦም ንምብላዕ ክፍትኑ ከለዉ ከም ዝብእ ዝበሉ ካልኦት ሃደንቲ ብጉጅለ እናሳደድዎም ስለ ዝነበሩ እዚ ፍጻመ ንሴሲልን ሊያንደርን ዓብ ትምህርቲ እናሃቦም ጸኒሑ እዩ። ንሱ ድማ ኣብ ጫካ ንምንባር እንኮ ዘለዎም ኣማራጺ ባዕሎም ንባዕሎም ምዃኑ ከም ዘለዎም ጥራይ ከም ዝኾነ ናይ ባዕሎም መግቢ ምህዳን ክለምዱ ከም ዘለዎም ተረዲዎም እዩ። ቀዳማይ ናይ ሃደን ፈተናኦም ዝነበረ ጎሽ ክኸውን እንከሎ ጸልማት ተጎልቢቦም መጥቃዕቲ ንምስንዛር እኳ ተፈተኑ ልምዲ ስለ ዘይነበሮም እቶም ጎሻት ተመሊሶም የጥቅዕዎም ጀሚሮም እዮም። ኮይኑ ግና ተስፋ ዘይቆረጹ ኣሕዋት ካብ ስሕተቶም እናተምሃሩን ሓይሎም እናማዕበሉን ብምምጻእ ድሕሪ ግዜያት ሴሲልን ሊዮናርድን ንፉዓት ሃደንቲ ኮይኖም እዮም። ቀስ ብቐስ እውን ሰብነቶም እናገዘፈ ጨዋዳታቶም እናጠንከረን ጎፈርዮም ዝጸበቐ ናይ ሞጎስ ኣናብስ ኮይኖም ሕጂ ካብ ተራ ሃዳናይነት ናብ ንጉስነት ግዝኣትን ንምቁፅጻር ተዳልዮም እዮም። ካብ ዕለታት ሓደ መዓልቲ እውን ኣብ ጥቓኦም ሓደ ዝኣረገ አንበሳ ዝገዝኦ ግዝኣት ተዓዚቦም ንምቁፅጻር ይሓስቡ። እዚ ኣሪጉ ዝነበረ ንጉስ አንበሳ ዋላ እኳ ናይ ውግእ ልምዲ እንተነበሮ ብሓይልን ብንእስነትን ተመልኡ ሴሲልን ሊዮናርድን ክትጻወሮ ስለ ዘይከኣለ ብቐሊሉ ተሳዒሩ ግዝኣቱ ከረክብ ተገዲዱ እዩ። ናይ ባዕሎም ግዝኣት ንምምስራት ቀዳማይ ስጉምቶም እኳ እንተወሰዱ ናይ ሓደ ከባቢ ንጉስ ንምዃን ግና ነቲ ንጉስ ጥራይ ምእላይ እኹል ኣይነበረን። ንግስናኹምን መሪሕነትኩም ንምእዋጅ ግድን ኣብዚ ዘለዋ ኣንስትዮ ናብስ እምነተን ምርካብ ግድን እዩ ዝኸውን። በዚ ድማ ናይ ዋንጌ ፓርክ ኣናብስ ብሉጻት ሃደንትን ጥንኩራትን ስለ ዝኾና መራሕየን ብቐሊሉ ኣይቕበላን እየን። ሴሲልን ሊዮናርድን ንብዙሕ መዓልትታት ብትዕግስቲ ምስ ተኸታተሉን ብቕዓቶም ምስ ረኣዩን ኣብ መወዳእታ ናይቲ ዕስለ መራሕቲ ኮይኖም ተቐባልነት ረኺቦም እዮም። ህይወት ዳግማይ ገጻ ዝሃበቶም ዝመስሉ ኣሕዋት ካብቲ ኸዲ ዓቦኦም ርሒቖም ግዝኣቶም ብጥበብን ብሓይልን የመሓድሩ ጀሚሮም እዮም። እንተኾነ ግና ኣብ ጫካ ዓለም ሰላማውን ዝኣረገን ህይወት ብዙሕ ኣይጸንሕን እሞ ከቢድ ፈተና ኣብ ቅድሚኦም ገጢምዎም እዩ። እዚ ድማ ካብ ካልእ ከባቢ ዝመጸ ጀሪኮ እተባህለ ጥንኩር አንበሳ ዕስልኡ ሒዙ ግዝኣት ሴሲል ክወርር መጺኡ እዩ።
በዚ ድማ ተገብረ ውግእ ኣዝዩ ከቢድ እኳ እንተነበረ ሲሴልን ሌናርድን ግና ግዛኣቶም ንምኽባር ብጀግንነት ተዋጊኦም እዮም። ሲሴል ንኽልተ ተፋለምቲ ጥራይ ንበይኑ ክፋለም እንከሎ ሌናርዶ ብወገኑ ምስቲ ካልእ ተተሓሒዙ ጸኒሑ እዩ። እዚ ናይ ግዛኣት ውግእ ምስ ዝሓለ ግና ሲሴል ዝረኣዮ ነገር ኣዝዩ ልቢ ዝሰብር እዩ ነይሩ። ናይ ህይወት ዘመን ብጻዩን ካብ ህፃንነቱ ጀሚሩ ዘይተፈልዮ ሓውሉ ሌናደር ኣብቲ ናይ ኣናብስ ጎንፂ ህይወቱ ሓሊፉ እዩ። እዚ ንሲሴል ከቢድ ሓዘን ክኸውን እንከሎ እሙን ሓው ምስ ሰኣነ ሲሴል ዓቕሙ ስለ ዝሰኣነ ግዛኣቱ ሓዲጉ ክሃድም ተገዲዱ እዩ። ከም ብሓድሽ በይኑ ተጎድአ ሰብነቱን ተሰብረ ልቡን ሒዙ ኣብ ጫካ ክባዝን ጀሚሩ እዩ። እቲ ዝገርም ነገር ድማ ንምጥቃዕ ዝመፀ ጀሪኮ እውን ኣብቲ ውግእ ኣሕዋቱ ስለ ዝሰኣነን በይኑ ስለ ዝተረፈን ሓደ ዘገርም ፍጻመ ተፈጢሩ እዩ። ክልተ ደም ዝተለኸዩ ጸላእትን ኣሕዋቶም ዘጥፍኡ ብሕታውያንን ብኣጋጣሚ ክረኸቡ እንከለዉ ጽልኢቶም ናብ ጎኒ ገዲፎም ሓድሽ ጽምዶ ፈጢሮም እዮም። ቀደም ጸላእቲ ዝነበሩ ሲሴልን ጀሪኮን ሕጂ ከም ኣሕዋት ብምዃን ሓድሽ ጽምዶ ብምፍጣር እዚ ጽምዶ ድማ ንሲሴል እንደገና ናይ ንግስነት ስልጣኑ መሊሱሉ እዩ። ጀሪኮ ንደቂ ሲሴል ከም ናይ ባዕሉ ደቁ ገይሩ ብምቕባል ሲሴል እውን ንግስነቱ ረጋጊጹ እዩ። ክልተ ኣሕዋት ብምዃን ነቲ ግዛኣት ብሓባር ክመርሑ ምስ ጀመሩ ደቂ ሲሴል ዓብዮም ወይጦት ኮይኖም እዮም። ሓደ እዋን ኣብ ገዛ ድርቂ ሓራም ዝማይ ንምድላይ ናብ ከባቢኦም ምስ መፁ እቲ ዕስለ ብጥሜት ተጎዲኡ ስለ ዝነበረ ከቢድ እኳ እንተነበረ ሲሴልን ጀሪኮን ብምትሕብባር ሓንቲ ንእሽቶ ሓርማዝ ካብ ኣዲኦም ነፂሎም ብምውዳቕ ንስድራ ቤቶም ዓብ ውራይ የዳልዮም እዮም። እዚ ናይ ሲሴል ጥንካረን መሪሕነት ብቕዓትን ዘርኢ ክኸውን ከሎ ሲሴል ኣብ ፓርክ ዌንጌን ዝነበሩ በጻሕቲ ዓዲ እውን ፈጺሞ ይፈርሕን ጸኒሑ እዩ። ናይ ሰባት ማኪና ክርኢ ከሎ ከይሃደመ ብኹርዓትን ብግርማ ሞገስን ፎቶ ክለዓል ይፈቕደሎም ጸኒሑ እዩ። ናይ ሲሴል ዝናን ናይ ሓያል ታሪኽን ስሙ ብብዙሓት ተሰሚዑ እዩ። ነዚ በዓል ግርማ ሞገስ ኣንበሳ ንምርኣይ ድማ ሰባት ናብ ሃገራዊ ፓርክ ወንጌ ዚምባብዌ ክውሕዙ ጀሚሮም እዮም። ዝንኡ ካብ ጫፍ እስካብ ጫፍ ተጋዊሑ እዩ። ነዚ ፈሪሑ የጓዮ ዝነበረ ኣቦኡ ሕጂ ብህይወት እኳ እንተዘይሃለወ ሲሴል ግና ሕጂ ግዛኣት ኣቦኡ እውን ወሲኹ ነቲ ጫካ ከም መሓድር ጀሚሩ እዩ። ንሰባት ዝነበሮ እምነት ግና ንመወዳእትኡ ምኽንያት ከም ዝኸውን ዘይተገንዘበ ሲሴል ፎቶ ንምልዓል ንዝቐርቦም ኩሎም ብዘይ ፍርሒ ፎቶ ክለዓሉ ይፈቕደሎም ጸኒሑ እዩ። በዚ ድማ ጁላይ 2015 ሓደ ዘሕዝን መዓልቲ ሓደ ዋልተር ፓልመር ዝተባህለ ኣሜሪካዊ ሓኪም ኣስናንን ሃዳናይን ብምኽንያት ምብጻሕ ካብ ኣሜሪካ ተላዒሉ ምድሪ ዚምባብዌ ረጊጹ እዩ። እዚ ሰብ እዚ ትርፊ ግዝኡ ዘሕልፎ እንስሳ ብምህዳን ክኸውን እንከሎ እንስሳ ተጓይ ከምቕታል ንዕኡ ናይ መጨረሻ ናይ ደስትኡ ጫፍ እዩ ነይሩ። ነዚ ሕሱም ተግባር ድማ መሳርሒኡ ዓጢቑ ናብ ዋንጌ ዚምባብዌ መፅኡ እዩ። ዋላ እኳ ኣብቲ ፓርክ እንስሳ ምህዳን ፈጺሙ ተኸልከለ እንተነበረ ሓደ ሰባት ግና ብዙሕ ገንዘብ እናተኸፍሎም ንሃደን ተፈቕዱ ቦታታት እናኣተው ጸኒሖም እዮም። እሞ ደኣ ዋልተር ነዚ ሕሱምን ሰይጣናውን ተግባሩ ንምፍጻም 55,000 ናይ ኣሜሪካ ዶላር ከፊሉ ናይ ሃደን ፍቓድ ከውፅሉ ኪሎም እዮም። በዚ ድማ ዋልተር ኣብቶም ተመርፁ ናይ ፓርኩ ክልል ውሽጢ ናተንቀሳቐሰ ዝሃድኑ እንስሳ ኣብ ምድላይ እንከሎ ነቲ በዓል ግርማ ሞገስ ሲሴል ካብ ርሑቕ የስተውዕሎ እሞ ኣብዚ ግዜ ሲሴል ኣብ ናይ ዋልተር ናይ ሃደን ዓይን ውሽጢ እኳ እንተወደቐ ኣብቲ ሰዓት ሲሴል ዝነበረሉ ቦታ ንሃደን ዘይፍቀደሉ ናይ ፓርክ ክልል ውሽጢ ስለ ዝነበረ ካብቲ ክልል ንምውፃእን ንሃደና ብተፈቐደሉ ናይ ፓርክ ክፍልን ምእታውን ዝከኣሎም ፃዕሪ ክገብሩ ጸኒሖም እዮም። በዚ ድማ እቶም ሃደንቲ ሓደ ሕማቕ ሜላ ሓሲቦም እዮም። ዝሞተ እንስሳ ኣብ ማኪኖም ድሕሪት ብምእሳር ንሲሴል ካብቲ ፓርክ ክልል ወፃኢ ንምውፃእ ናይ ሲሴል ናይ መግቢ ድሌት ተጠቂሞም ናብ መፈንጠሪኦም ከምርሕዎ ጀሚሮም እዮም። ኣብዚ ግዜ ሲሴል ነቲ ናይ ፓርኩ ክልል ገዲፉ ምስ ወፀ በቲ ዝሓዞ መሳርሒ ንሲሴል ወቂዕዎ እዩ። ሲሴል ደሙ እናፈሰሰ ናብ ጫካ እኳ እንተሃደመ ድሕሪ ሰዓታት ግና ህይወቱ ሓሊፉ እዩ። ብደም ተለኺዩ ኣብ ጫካ ወዲቑ ተረኺቡ እዩ። ኣብ መወዳእታ እቲ ብብዙሕ ውጥረት ዝሓለፈ ናይ ጫካ ንጉስ ናይ ሓዊ ፈታዊ ናይ ደቁቦ ብጨካናት ደቂ ሰባት ህይወቱ ክሓልፍ ኪኢሉ እዩ። ናይ ሲሴል ሞት ከም ሚስጥር ኮይኑ ብዘይምትራፉ ዘይኑ ምስ ተሰምዐ ዓለም ብሓዘን ተናዊፃ እያ። ካብ ኣፍሪቃ ክሳብ ኣሜሪካ ዛንታ ሲሴል ብምግላጽ ፍትሒ ንሲሴል ዝብሉ ድምፅታት ከስምዑ ጀሚሮም እዮም። ሰባት ነዚ ተግባር እዚ ኮኒኖም ናብ ኣደባባይ ምስ ወፁ ናይ ሲሴል ሞት ብዛዕባ መሰል እንስሳትን ብዛዕባ ሃደንን ዓለም ለኻዊ ክትዕ ኣልዒሉሉ እዩ። ናይ ኣሜሪካ መንግስትን ካልኦት ሃገራትን ካብ ኣንበሳ ዝርከቡ ውፅኢታት ናብ ሃገር ምእታው ኣብ ዝብል ጥብቂ ሕግታት ኣውፅዮም እዮም። ዋላ እኳ ሲሴል እንተሞተ እቲ ቀደም ጸላይኡ ዝነበረ ሕጂ ግና ፈታዊኡ ጀሪኮ ቃሉ ሓልዩ ንደቂ ሲሴል ካብ ሓደጋ እናተኸላኸለ እናዓበዮም እዩ። ሎሚ ደቂ ሲሴልን ደቂ ደቁን ኣብ ፓርክ ዋንጌ ብኹርዓት ይንቀሳቐሱ እዮም።
ደም ሲሴል ኣብ ውሽጦም እናዋሓዘዩ ሲሴል ወላው ካብ ስጋን ተተፈለ ታሪኹ ግና ክሳብ ሕጂ ይዝከር እዩ። ላይክን ሸር ምግባር ኣይትረስዑ እናበልኩ ንዘለኩም ርእቶ ድማ ኣብ ናይ ኮመንት ቦታ ግደፉለይ ክብል ፈቱ።